ደሃይ 89 ሜድያ። ተጠንቀቕ፣ ስዉኣትና ንዘክር። ሓደ ሕብረተሰብ ኣብ መስርሕ ጉዕዝኡ ብልጹግ፣ ምዕቡል ራእይ ዘለዎ እንተ ደኣ ኮይኑ፣ ኣብ ትምህርቲ ዘለዎ ወፍርን ኣብ ትምህርቲ ዘለዎ ተገዳስነትን ክዓቢ ከም ዘለዎ ርዱእ እዩ። ስለዚ ኩሉ እንገብሮ ኣኼባታት፣ በዓላት፣ ንኹሉ ኣማእካልን ኣማእዛንን ዝኾነ ዝተማህረ ሕብረተሰብ ክትሃንጽን ክትኩስኩስን ከተፍርን እቲ ዝዓበየ ጸጋ ናይ ሃገር። ክትህነጽ፣ ባህሉ፣ ክብሩ፣ ልምዱ፣ ሃይማኖቱ፣ ሕብረተሰቡ፣ ሃገሩ ዝሃንጽ፣ ዝመራመር፣ ኩሉ ነዚ ዝሰርሕ ሰብ ዝተማህረ ሰብ እዩ። ስለ ዝኾነ ድማ ኩሉ ግዜ ኣብ ከምዚ ተሳትፎና ክዓዝዝን ክዓብን ናይ ኩልና ኣስተዋጽኦ ዝዓበየ ሓላፍነት ዝጽበየና። ሽልማት ድማ ንብሉጻት ተማሃሮ ጥራሕ ዝሽለመሉ መዓልቲ እዩ። ስለምንታይ እዩ ብሉጽ ሕብረተሰብ ሓደ ቆልዓ ኣብ መዋእለ ህጻናት፣ ኣብ መባእታ፣ ኣብ ማእከላይ ደረጃ፣ ኣብ ካልኣይ ደረጃ ነዚ ኩሉ ውጽኢት ናይ ስድራ ቤታትን ውጽኢት ናይ ሃገርን ውጽኢት ናይ ሕብረተሰብን ናይ ኩሉ ኣጠቓላሊ ሓሳብ ኣብ ሃገራዊ መልቀቂ ፈተና ማትሪኩሌሽን ብዙሕ ዕማም ይጽበየካ ኣሎ ዝብል ሓደ ናይ መቐይሮ ነጥቢ ስለ ዝኾነ እዚ መዓልቲ እዚ ፍሉይ ይገብሮ። ስለዚ ነዚ መዓልቲ እዚ ዝምልከት ከም መኽፈትን መግለጽን ዘስምዓና ሓላፊ ጨንፈር ሚኒስትሪ ትምህርቲ ንኡስ ዞባ ዓዲ ቀይሕ መምህር በየነ ተስፋ። እንታይ ተስፋዝጊ፣ ዝኸበርኩም ሓለፍቲ ጨናፍር ሚኒስትርታት፣ ግንባር፣ ማሕበራት፣ ዝኸበርኩም ዓበይቲ ዓድን መራሕቲ ሃይማኖትን ወለዲ ተምሃሮን፣ ከምኡውን ተሸለምቲ ቆሓይቶ፣ እንቋዕ ብደሓን መጻኹም፣ እንቋዕ ከኣ ኣብዚ ደረጃ እዚ ኣብቅዓኩም። እዚ ሎማዓንቲ እንገብሮ ዘለና ሽልማት ቆሓይቶ ካብ ግዜ ናብ ግዜ ንብሉጻት ተምሃሮ ሽልማት ንዕድለሉ ዘለና ካብ ዓመት ናብ ዓመት እናተመሓየሸ ይመጽእ ኣሎ። ዋላ እኳ ከምቲ ንደልዮን ክኾነልና ዝግብኦን ተምሃሮ እንተዘይመጹ፣ ምስቲ ዘሎ ህሉው ኩነታትና ካብ ግዜ ናብ ግዜ እናወርጸጸ ብነጥቢ እውን እናዓበየ ይመጽእ ስለ ዘሎ፣ ነዚ ንምዕባይ ድማ ዝለዓለ ጻዕሪ ናይ ኩሉ ኣካላት መንግስትን ግንባርን የድሊ። ኣብ ዝሓለፈ ዓመት 93 ተምሃሮ ንኮለጃት ዝተሸለሙን ካብኦም ክልተ 4 ነጥቢ ዘምጽኡ ነይሮምና። ለብዘበን ድማ 83 ተምሃሮ፣ ካብዞም 495 ተምሃሮ 82 ተምሃሮ ዋላ ከምቲ ዝድለ እንተዘይኮይኑ ምስቲ ካልኦት ንኡሳን ዞባታት ኣወዳዲርና ክንርእዮ ከለና ግን ዝሓሸ እዩ ክበሃል ይከኣል። ከም ዝሓለፈ እውን 53 ተምሃሮ ለብዘበን እውን ንዲግሪ ኣምጺኦም ኣለዉ። 29 ተምሃሮ ድማ ዲፕሎማ ከም ዘምጽኡ፣ ካብዚኣቶም ድማ ዓሚ ክልተ ተምሃሮ እዮም 4 ኣምጺኦም ነይሮም። ለብዘበን ግን ሸሞንተ ተምሃሮ 4 ኣምጺኦም ኣለዉ። እዚ ከኣ ንኽብሪ ንኦም ከኣ ንንኡስ ዞባናን ንዞባናን ንሃገርን ዘጸውዑ ስለ ዝኾኑ ጨብጨባ ግበሩልና። ኣብ 2025 ኣብ ሃገራዊ መርመራ ሻሙናይ ክፍሊ ዝተሳተፉ ተምሃሮ 1252 ተምሃሮ፣ ብንኡስ ዞባ ደረጃ ድማ እቶም ዝሓለፉ 87 ሚእታዊት ተምሃሮና ክሓልፉ ክኢሎም። ካብዚኦም 104 ተምሃሮ ንሽልማት ቀሓይቶ ልዑል ነጥቢ ዘምጽኡ ኮይኖም፣ ካብ 80 ነጥቢ ስጋዕ 96 ነጥቢ ዘምጽኡ ኮይኖም፣ ሎሚ ሽልማት ዝዕደልሉ ምዃኑ ንሕብር። እዚ ሽልማት ቀሓይቶ ንሳልሳይ ግዜ ሽልማት ብንኡስ ዞባ ደረጃ ንህቦ ከም ዘለና ይፍለጥ። ሓፈሻዊ ኩነታት ተምሃሮና ክንርኢ ከለና፣ ካብ ግዜ ናብ ግዜ ተምሃሮና ተወዳደርቲ እናኾኑ ይመጹ ኣለዉ ከም ዘለዉ ክንሕብር ንፈቱ። ካብ ዝሓለፈ ዓመት ሻሙናይ ክፍሊ ሽልማት ዝተዓወቱ ዝሓለፈ ዓመት 12 ነይሮም። ኣብዚ ዓመት እዚ ድማ 104 ዝለዓለ ነጥቢ ኣምጺኦም፣ ካብ ግዜ ናብ ግዜ እናሓየለ ይመጽእ ኣሎ። ብዞባ ደረጃ ኸኣ ንኡስ ዞባና ካልኣይ ደረጃ ሒዛ ትርከብ ኣላ። ካብ ምሕላፍ ቀዳመይቲ ዓዲ ዃላ ክትኮን ከላ፣ ንኡስ ዞባና ድማ 87 ሚእታዊት ምሕላፍ ካልኣይ ደረጃ ሒዝና ንርከብ። وآبائنا في كل المجالات، المجالات العالمية، ونساعد ذلك وبس. وبعد ذلك سوف نعلي وطننا إريتريا وشعبنا شعب الإريتريا. كنا في مدرسة الابتدائية، كنا نلعب ونضحك مع طلابنا، ما كنا نفهم ما معنى الواجبنا المدرسة فينا أو علينا. بس درسنا أستاذنا وفهمنا فائدة المدرسة ونتعلم واجباته الوطنية. لكان يا طلاب الإريتريا واجب لنا ندرس مدرسة ونجيب مستوى عالية لكي نرفع وطننا بمستوى عالية. المدرسة هي المهم جدا لتكون وفاهم وناجح في كل المجالات. حكومتنا تساعدنا وتؤزرنا لكي نكون وناجحين ولكي نصل مستوى عالي، ولدينا التعاون من حكومتنا مثل جائزة القوهايتو، مثل جائزة الشباب عند مصر. شكرا. أو مثل هذا المجد والخلود لشهدائنا الأبرار، النصر للجماهير. ዕዉታት ኮይንና ነዚ ዕለት እዚ ምብቃዕ ውፅኢት ፃዕሪ ናይ ተምሃሮ፣ ናይ ወለዲ፣ ናይ መማህራን፣ ናይ ኮም እዩ። ብተናፀል ዝስራሕ ስራሕ ከዓ የለን። ቤት ትምህርቲ ናይ መማህራን ጥራይ ኣይኮነትን፣ ናይ ተምሃሮ ጥራይ ኣይኮነትን፣ ናይ መላእ ሕብረተሰብ እዩ። ብቤት ትምህርቲ ገይሮም ፅባሕ ንግሆ እቶም ዜጋታት ከዓ ኣገልገልቲ ሕብረተሰብ እዮም ዝኾኑ። ከምኡ ስለ ዝኾነ ተሳትፎ ናይ ኩላትና ግድን ወሳኒ ይገብሮ ማለት እዩ። ምናልባት ብቁፅሪ ዝንሪኦ ዘለና ውሑድ ክመስል ይኽእል እዩ፣ ውሑድ ከዓ ኣይኮነን። ኣብ ኩሉ ዓውዲ፣ ኣብ ኩሉ ፅላት፣ ምናልባት እዚኦም ኣካዳሚሻንስ ክኾኑ ይኽእሉ እዮም ፅባሕ ንግሆ፣ ኣብ ሓደ ዝተወሰነ ፕሮፌሽን ዝፅመዱ ሰባት ክኾኑ ይኽእሉ እዮም። ኣብ ኩሉ ፅላት ናይ ሃገር ዝፅመዱ ዜጋታት እንተልዮም መእሰሪኦም ትምህርቲ እዩ። ኣብ ኩሉ ዝበለፀ ሰብ ናብኡ የድልየካ። ከምዚ ስለ ዝኾነ ነዚ ኣጋጣሚ እዚ ኣነ መጀመርያ እንኳዕ ሓጎሰኩም እየ ክብል ዝደሊ። ቀፂልና ኸዓ እዚ ተረኺቡ ዘሎ ፃዕሪ ምርካብ ጥራሕ ዘይኮነ ምዕቃብ የድልዩ። ኣሰር ምግዳፍ፣ ፅልዋ ነዞም ዳሕሮት፣ ምክንያቱ ዓሚ ክልተ ነይሮምና፣ ሎሚ ሸሞንተ ኮይኖም ኣለዉ። ኔክስት ይር ክንደይ ክኾኑ እዮም? እዚ እቲ ፅልዋ ክራባሕ ስለ ዘለዎ ናትኩም እዞም ተምሃሮ ማለት እየ ጉዕዞኹም ወሳኒ እዩ። ሕጂ ትኸድዎ ጉዕዞ ፅልዋ ነዞም ዳሕሮት ትገድፍሎም ወሳኒ ስለ ዝኾነ ብዕቱብነት ምኻድ የድልየኩም። ግዜ ወሳኒ እዩ። ኣብ ኣጠቓቕማ ግዜ ዕቱባትን ሓያላትን ክትኮኑ ኣለኩም። ከምቲ ጀመርኩሞ ናይ መፈፀምታ ከዓኒ ፃዕሪ ክትቅፅልዎ ኣለኩም ማለት እዩ። ካልእ መምህር በየነ እውን ኣቐድም ኣቢሎም ክብልዎ ፀኒሖም፣ እዚ ሽልማት ዓቢ ንእሽቶ ብኡ ኮንካ እንትዕቅኖ፣ ሓደ ሰብ ዋላ ንንእሽተይ ፍጻሜ እንኳዕ ሓጎሰካ እንተኢልካ፣ እሳ እያ እታ ሰለብሬሽን። ፈንጠዝያ ስለ ዝገበርካሉ፣ ዓቢ ህያብ ስለ ዝሃብካዮ፣ ዓቢ ነገር እዩ ማለት ኣይኮነን። ሰብ ነታ ጻዕሩ ፈሊጥካ፣ ኮንግራ፣ ኣይትሕመቕ፣ ቀጽል እንተኢልካዮ፣ እሳ እያ እታ ሽልማት፣ ንሳ እያ እታ ምትብባዕ፣ እሳ እያ እታ ሞራል። ብኡ ስለ ዝዕቀን፣ ነዚ ንእሽተይ ኣይኮነን፣ ዓቢ ኸኣ ኣይኮነን፣ ከይተነኣእስዎ፣ ዓቢ ከም ዘይኮነ ኸኣ ኣቐዲሞም ክብሉ ጸኒሖም። I have a poem about knowledge, teacher, and school. Knowledge. Knowledge is the food for brain. If we make our brain full, we will be good at all. There will be no greater or a good life if there is no knowledge. Because without knowledge, there will be no technology, no building, no engines, no change. And if there is no change, no one will have a greater or a better life. Teacher. My teachers are my second parents. I love you, my teachers. I don't have any words to say to you. I can only say thank you for showing us the right way to go, to go to the way of success and win too. I love you, my teachers. Thank you too. School. My school is my second home. It is my favorite home because my school have everything I need. Food, clothes, parents and siblings. Food, the knowledge. Clothes, our uniform. Parents, our teachers. Siblings, our classmates. So it have everything I need from it. I love you so much from my heart. If there is no knowledge, there is no teacher. If there is no teacher, there is no job, there is no building, there is no health, et cetera. So knowledge is the first thing what we need. Thank you for listening. ነጥቢ ኩሎም እኳ ብሉጻት እንትኾኑ፣ እቲ ሕብረተሰብ ብዘለዎ ዓቕምን ብዘለዎ ደረጃን ከም ኣብነት ወይ ከዓ ከም ሞዴል ገይሩ ነቶም ሰለስተን ልዕሊኡን ኣብ ንኡስ ዞባ ዓዲ ቀይሕ ንኸነተባብዕ ስለ ዝወሰንና እዩ። ስለዚ ኩሎም ደቅና ብሉጻት እዮም። ነቶም ብሉጻት ካብዚ ዘለዎ ንላዕሊ ንኽዓብዩ ግን ኮም ኩሉ ግዜ ዓብዪ ጻዕሪ፣ ዓብዪ ወፍሪ ኣብ ትምህርቲ ክገብር ኣለዎ። ቤት ትምህርትን ኮምን መሪሕነትን ተተሓሒዙ ከም ሰንሰለት ኢድን ጓንትን ኮይኑ እንተ ደኣ ቀጺሉ፣ እዚ ዘሎ ንሪኦ ዘለና ደረጃ ናብ ዝለዓለ ከነብጽሖ ኢና። ጽባሕ ንግሆ ድማ ከም ውጽኢቱ ኣብ ኮሌጃት ዓበይቲ ሰባት ከነጥሪ ኢና። ብመሰረት መደብና ቀጺሉ ዝስዕብ ኮሌጃትና እንታይ ይመስላ? ኣብ ኮሌጃት እንታይ ተመክሮ የድልየና? ንሕና ሕብረተሰብ ኣብ ኮሌጃት ካብ ደቅና እንታይ ንጽበ? ደቅናኸ እቲ ፕሪ ኮሌጅ ዝበሃል ወይ ከኣ ቅድመ ኮሌጅ ምእታውና ሓፈሻዊ ብዛዕባ ኮሌጅ ኣፍልጦ ንምህላው ክልተ ካብ ኮሌጅ ማይ ነፍሒ ዶክተር ቀሺ ኢሳያስ ሓይለኣብ፣ ካብ ኮሌጅ ዓዲ ቀይሕ ድማ መምህር ኣርኣያ ሓጎስ፣ ክልቲኦም በብእብረ ናብዚ መድረኽ ክዕድሞም እየ። ዶክተር ቀሺ ኢሳያስ ሓይለኣብ ብኣኽብሮት ናብ መድረኽ ይዕድም። ክህብ ስለ ዝተዓደምኩ ነቶም ኣካየድቲ የመስግን። ነቶም ዕዉታት ተምሃሮን ወለድን ንዞባ ብምሉኡ፣ ነዞም ሃማመተኤ ኣካየድቲ፣ ነዞም ንዕኦም ዝሓገዝኩም መምሃራን እንቋዕ ሓጎሰኩም። እዚ ሓጎስ ናይ ኩሉ ሰብ እዩ፣ ናይ ኩላትና እዩ። እንቋዕ ሓጎሰና ክብል እደሊ። ቀጺለ ንኮሌጅ ክብዝሓልኩም፣ ኮሌጅ ጥበባትን ማሕበራዊ ስነ ፍልጠትን ተባሂሉ ኣብ 2010 ዝተመስረተ፣ ዋላ ኣብ ካልእ ተመስሪቱ እንተነበረ ናብ ዝተገዓዘ ኮሌጅና፣ ኣብዚ ሕጂ እዋን ክልተ ኮሌጃት ኣጣሚሩ ኮሌጅ ቢዝነስን ማሕበራዊ ስነ ፍልጠትን ተባሂሉ ይቕጽል ኣሎ። እቶም ናብኡ ዝሓለፍኩም ኣብኡ ምሳና ብሓንሳብ ክትሰርሑ ኢኹም ማለት እዩ። እንታይ የድሊ፣ እንታይ ኣሎ፣ ኩሉ ቀስ ኢልና ኣብኡ ሓበሬታ ኦሪየንቴሽን ዝበሃል ክንህበኩም ስለ ዝኾንና ሽግር ዘለዎ ኣይኮነን። ፈተናታት ደረጃ ብደረጃ ንህብ ኢና። ኮሌጅ ትፈልጥዎ ኢኹም፣ መምሃራንኩም ሒዞምኹም ይመጹ ስለ ዝነበሩ ትፈልጥዎ ኢኹም። ኩዊዝ ዝበሃል ኣሎ። ሚድ ሰሜስተር ተምሃራይ ምስ ረኣኻ ነታ ተድልዮ እንዳማዛ መገሻታት ዘብዝሑ፣ ብፍላይ ኣብ ዓዲ ቀይሕ ተሊኹም ቀሊል እዩ ደሓን፣ እቶም እኒኦ ዘለኹም ግን ናብ ስድራ ክትመላለሱ ከምዚ እታ መምህርካ ዝበለካ ኣብታ ክላስ ዝሰማዕካያ ምስተን መጻሕፍቲ ኣጋናዚብካ እንድሕር ተዘይቱ። Choose your friends, don't let them choose you። ንስኻትኩም ባዕልኻትኩም ኣዕሩኽትኩም ክትመርጹ ኣለኩም። ብቐሺ እኳ ካባይ ንላዕሊ ይፈልጥዎ ይኽእሉ እዮም። ኣሳሪ ቃላት ኣሎ። ኪወርድስ። ሕጂ ኣነ ዝዛረበን ውሑዳት እየን። እሰን ከዓ ብሓፈሻ ብዓውደ ትምህርቲ። እተን ቃላተይ ዓውደ ትምህርቲ፣ ካልኣይቲ ክሊ ዕድመ፣ ሳልሰይቲ ሕብረተሰብን ኣብያተ ትምህርትን፣ እዚአን ክልቲአን ኣጣሚረ ክገልፀን እየ። ሳልሳይ ኮሌጅን ዩኒቨርሲቲን። ዓውደ ትምህርቲ፣ ኩሉ ዓውደ ትምህርቲ ማዕረ እዩ። ምናልባት ከንኪ ክብሮም ሳይንስን ሶሻል ሳይንስን ተፈጥሮ ሳይንስን እዩ ዝፀውዐና። ሓደ ግዜ ሲ ነብሶም ምሓር ዶክተር ዑቕባ ገብርኤል ክንጫረቕ ከለና፣ ኣይ እንታይ ገደስኩም ፊዚካል ሳይንስ እናመሃርኩም ዶክተርስ ናብ ናቸራል ሳይንስ ኢድኩም ዘይትህቡ ይብሎም። ንሶም ከዓ 4 ዓመት ኣርባዕተ ፎርሙላ እንዳልካ ፈሊጥካ ስቕ ኢልካ ግና ምሳና ዘይትኸውን ይብሉኒ። ሕጂ ሓደ መዓልቲ እንታይ ኢሎምኒ፣ ተፈጥሮ ሳይንስ ክንብል ከለና ርእሲ ማለት እዩ። ማሕበራዊ ሳይንስ ክንብል ከለና ክሳድ ማለት እዩ። ርእሲ ብዘይ ክሳድ ዋጋ የብሉን። ክሳድ ከዓ ርእሲ እንተዘየላ ህላውነታ እውን የለን። ስለዚ ተምሃሮ ክብለኩም ዝደሊ ኣነ፣ ገሊኹም ናይ ማሕበራዊ ትምህርቲ ኢኹም፣ ገሊኹም ናይ ተፈጥሮ ሳይንስ ኢኹም። ኣብ ትምህርቲ ዓለም ኩሉ ሓደ እዩ። ኣብ ትምህርቲ ዓለም ኩሉ ሓደ እዩ። ናብታ ካልኣይትን ሳልሰይትን ክሓልፍ። ክሊ ዕድመ ክብል ከለኹ ብስታትስቲካል ሓበሬታ ከም ዝረኸብናዮ ኣብ ስራሕና ኩሉ ዝፈልጦ ንስኻትኩም ካብ 18 ስጋብ 20 ዓመት እዩ። ኩልኹም ተምሃሮ ካብ ተመኩሮ ማለት እዩ። እዚ ካብ ኮንኩም ዓለም ለኻዊ እዩ። ዋላ ኣብ ሃገርና እውን ናይ ሕጊ ተሓተትን ብሕጊ ሓተትን እዩ። ሓንቲ ኣነ ዝጸልኣ ኩሉ ግዜ እውን ተጋጥመና ተመርኳስነት እዩ። ሕብረተሰብና ለባም እዩ፣ ሕያዋይ እዩ፣ ጽቡቕ ዝደሊ እዩ። ኣብ ሙሉእ ዓለም እዚ ንስኹም ክንዲ ሰብ ዝኾንኩም ዘይፈልጦ ዘይመስሎ እውን ኣሎ። ተምሃራይ ንእሽቶ፣ ወለዲ ይገብሩልካ ዓብዪ ኣበርክቶ፣ መታን ክትጓዓዝ ብራእይ ብሸቶ። ሕጂ እዩ ግዜኻ እትጥቀመሉ፣ መደባት ሰሪዕካ ኩሉ እትሰርሓሉ፣ መጻኢ ዕድልካ እትውስነሉ። እወ ተመሃር ተመራመር ንመጻኢ ሕሰብ፣ ትምህርቲ ኣብ ዓለም ዝለዓለ መኽሰብ፣ ሓንሳብ ምስ ሓለፈ ዳግማይ ዘይርከብ። እወ ንስኻ እንዲኻ መሃንዲስ ኢንጂነር፣ ፓይሎት እውን ክትከውን ነፋሪት ዘብርር፣ ኩሉ ክትህሎ ዶክተር ፕሮፌሰር። እወ ትምህርቲ ህይወት ሽግራት ዝፈትሕ፣ ኩሉ ፈጠራታት ብጋህዲ ዘጉልሕ፣ ዓምዲ ቴክኖሎጂ ዝገብረካ በሊሕ። እወ ተመሃር ተመራመር ክትፈትሕ ዓበይቲ መስገደል፣ ኣይትረኽቦን ኢኻ ዝሓለፈ ዕድል፣ ግዜኻ ኣይተባኽን ብዋዛ። ተረካቢ ሃገር ንስኻ እንዲኻ፣ ሃገር ነጻ ገይሮም ናይ ዘረከቡኻ፣ ግምጃ ክትስልማ ክትሃንጻ ባዕልኻ፣ መብጽዓኻ ተግብር ሕድሪ ጀጋኑኻ። መጽናዕትኻ ግበር ብውልቂ ብጉጅለ፣ ጻዕራም ተመሃራይ ምዃንካ ክትልለ፣ ብብሉጽነትካ ካብ ካልእ ክትፍለ። ኣብ ግብሪ ኣውዕሎ ምኽሪ ወለድኻ፣ ላዕልን ታሕትን ክብሉ ንዓኻ፣ ኣባኻ እዩ ዝምርኮስ ብሩህ መጻኢኻ። መምህር እውን ይግበረልካ ብዙሕ ጻዕሪ፣ ቁም ነገር ክትገብር ክትዕንብብ ክትፈሪ፣ ቀዳምነት ሂቡ ዝለዓለ ክብሪ፣ ግዜኡ ሰዊኡ ብጸሓይ ብቁሪ። ሃገርካ ክትስልማ ግምጃ መጎስ፣ ኩሉ ኤርትራዊ ብኣኻ ክሕጎስ፣ ዓወትካ ናይ ግድን እዩ፣ ንዓና ኣይተበገስ፣ ዘላለማዊ ክብሪ መጎስ። ሕራይ ኣብ ሳልሳይ እብረ ሽልማት ዝዕድሉልና ኣቶ ኪሮስ ገብረማርያም፣ ኣካያዲ ስራሕ ንኡስ ዞባ ዓዲ ቀይሕ፣ ምምሕዳር ንኡስ ዞባ ዓዲ ቀይሕ። ሞራል እባ ጠቓይ ትበሎም። ናእሚ ተስፋማርያም። ናትናኤል። ሴትና ገብረየሱስ ጎደፋይ ካብ ኣናቡር 86። ዮናስ ተስፋይ ከሰተ ካብ ኣናቡር። ሙሴ ካብ ምዕምሃዛ 80.4። ሳልዋ ዑስማን ኑር ሑሴን። ዩኤል በሪ ሰለሙን ካብ ምዕምሃዛ 87.6። ናኦድ። ዮርዳኖስ ተኽለ ተስፋዝጊ ካብ ዕናቡር 88። ያፌት ብእምነት ግርማይ። ሉልያ ምስግና ሃይለ ሚካኤል ካብ ዕናቡር። ሲሞና ኣንዋር። ዮናተን ተስፋኣለም። ዮሳን ሓጎስ እምባየ ካብ ዕናቡር 91.2። 91.2። 91.2። ሓንሳብ መናእሰይ፣ ውፁልካ ሓንሳብ። ያሬድ ኣፈወርቂ ሰመረ ካብ ዕናቡር 89.2። ሞራል፣ ሞራል፣ ሞራል። ተምሃሪ ነጥቢ 4፣ ስልማታ ሰርቲፊኬትን 750 ናቕፋ። ሰርቲፊኬትን 1000 ናቕፋን። ሞራል፣ ሞራል። ተምሃራይ ዳዊት መብራህቶም ሞጎስ ዘመዝገቦ ነጥቢ 3.6፣ ስልማቱ ሰርቲፊኬትን 1000 ናቕፋን። ሞራል። ተምሃራይ ሰርቲፊኬትን። ስልማቱ ሰርቲፊኬትን 2000 ናቕፋን። ሞራል ሽሻይ ሚካኤል ጸጋይ። ተምሃራይ ሞራል፣ ሞራል። ተምሃራይ እሰይ ክብሮም ሽማንጉስ። ልማታ ሰርቲፊኬትን 2000 ናቕፋን። ሞራል፣ ሞራል፣ ሞራል። ናቕፋ። መጀመርታ ሙሉእ ስመይ ኒርቫና ኢሳያስ ሓይለ እበሃል። ካብ መባእታን ማእከላይን ደረጃ ዕናቡር እየ ድማ። መጀመርታ ከመስግኖም ዝደሊ ኩላቶም መምሃራነይ ኣብዚ ምሳይ ንዓይ ከድምቑ ኢሎም ዝወዓሉ ምሳይ ወለደይን፣ ከምኡ እውን ኩላቶም ኣብ ተሳቲፎም ዝወዓሉ ክቡራት ኣመሓደርትን ሚኒስትሪ ትምህርትን ድማ ከመስግን ደሊ። ካብ ደረጃ መባእታን ማእከላይን ደረጃ ቤት ትምህርቲ ዕናቡር ድማ 85.2 ሒዘ ወፂአ ኣለኹ። ኣብ ቆሓይታ ኣዋርድ ተሸላሚት ብምዃነይ ድማ ንመላእ ስድራ ቤተይን ከምኡ ድማ መላእ ህዝቢ ኤርትራ ክመስግን ደሊ። ኣብዚ ንክበፅሕ ፃዕሪ ዝገበርክዎ፣ ብዙሕ ፃዕሪ እየ ገይረ። ከምኡ እውን ናይ ደገፍ ናይ መምሃራነይን ወለደይን ድማ ኣይተፈለየንን። ኣብዚ ከም ተሸላሚት ብምዃነይ ድማ ፍሉይ ሓጎስን ደስታን ይስምዐኒ። መጀመርታ ስመይ ናጽነት ሓድሽ ይበሃል። ንኡስ ዞባ ኣበይ ክምሕዳረ ከዓ ሕሽመለ ዝመጽእኩሉ። ጓለይ በዚ ብምውሳዳ ከዓ ብጣዕሚ ሕጉስቲ እየ። ንምብሎም ወለዲ ክተባብዑ ከም ዝኾኑ ደቆም የተባብዕ ማለት እዩ። ንዘመስግኖም ስድራ ብምሉእ ህዝቢ ከዓ ሰላም ክብሎ፣ ህዝቢ ኤርትራ ብምሉእ ሰላም ክብሎ ደሊ። ላሜክ ኣማኑኤል ይበሃል። ዝመጽእኩሉ ቤት ትምህርቲ ከዓ ቤት ትምህርቲ ዕናቡር እዩ። ኣብዚ ንኽበጽሕ ዝሓገዘትኒ ኣደይ ወላዲተይ እያ። ካልእ እዚ ዘምጸኽዎ ነጥቢ ከዓ 93.2። ብሕጂ ኣብ ማትሪክ ንኸብል ከዓ ልዑል ነጥቢ ከምጽእ ከዓ ተስፋ እገብር። መጀመርያ ነዚ ዕድል እዚ ዝረኸብኩ የቐንየለይ ከመስግን እፈቱ። እዞም ተምሃሮ እዚኦም ከኣኒ ብወለዲ ብመማህራን ጻዕሪ ተጻዒርዎም ልዑል ነጥቢ ከምዚ ዘምጽዎ ኣብ ሳዋ ከኣኒ ዝለዓለ ነጥቢ ኣምጺኦም ህዝቢ ዘሸክሞም ዘሎ ሓላፍነቶም ከይዘንግዑ ልዑል ምስጋና ንህዝቢ የመስግን። ንንኡስ ዞባ ዓዲ ቀይሕ ከኣኒ ንመማህራን እዚ ሎማዓንቲ ኣምጺኦሞ ዘለዉ ነጥቢ ልዕሊኡ ኣምጺኦም ካብ ሳዋ ናብ ዓዶም ህዝቢ ዘሸከሞም ሓላፍነት ከኣኒ ሓዳርኦም ንኽዋጽኡ ንህዝቦምን ንመንግስቶምን ንኸገልግሉ ንሕና እውን ሓላፍነት ነሸክሞም። ዓወት ንሓፋሽ! ዘለኣለማዊ ዝኽሪ ንሰማእታትና! ዞባ ዓዲ ቀይሕ ምምሕዳር ከባቢ ሃዳሙ እየ መጽየ። በዚ ናይ ሽልማት ቀሓይቶ ኢና መጺና። ብጣዕሚ ጽቡቕ እዩ። ማለትሲ ደስ ይብለካ ተምሃራይ ከምዚ ኢሉ ተስፋ ዘለዎም ተምሃሮ ክንርኢ ውዒልና ማለት እዩ። ካብዚ ብምቕጻል ናይ ጓለይ እየ መጽየ። ብጣዕሚ ደስ ዝብለካ ዋላ እውን ዝመጽእ እውን ማለት ጽቡቕ ራእይ ይረኣየ ካብቶም ተምሃሮ። ብናይ ጓለይ ክዛረብ እንድሕር ኮይነ ከዓ ቀንዲ ተበግሶ ናይ ባዕላ እዩ። ቀንዲ ተበግሶ ናይ ባዕላ እዩ። ንሕና ንእሽተይ ንእሽተይ ንድግፋ ክህሉ ይኽእል። ብዝዓበየ ግን ናታ ድልየት እዩ። ብድሌታ እያ ተጽንዕ፣ ብድሌታ እያ ኩሉ ነገር ማለት እዩ። ከም ወላዲ መጠን ከዓ ቁሩብ ንስኻ ትድግፋ ኣሎ ማለት እዩ። ትደልዮ መጽሓፍ ድዩ ዝኾነ ነገር ድዩ ትሕግዛ ኣሎ። በቲ ዝዓበየ ናታ ተበግሶ እዩ። ቀጻሊ ከዓ ከምኡ ኣብ ዝለዓለ ደረጃ ክዕወቱ ከዓ ትምኒትና እዩ ማለት እዩ። ካብ ብጣዕሚ ማለትሲ እቲ ዝዓበየ ከማን እዚ እዩ። ዋላ ንወላዲ ዋላ ንተምሃራይ ዝዓበየስ እዚ። በዚ ንኡስ ዞባ ከምዚ ገይሮም ተምሃሮ ከተባብዕዎም ከለዉ ብዝዓበየ ንተምሃሮ ዋላ ንወለዲ ዋላ ነቶም ተምሃሮ ካልኦት ከማን ንዕኦም ከማን ዓቢ ሞራል ወይ ዓቢ ከምዚኦም ክንሽለም ኣለና፣ ከምዚ ኣሎ ድዩ ገለ ኢሎም ዋላ ንዕኦም ከማን መነቃቕሒ መበጋገሲ ይኾኖም ዝብል ርእይቶ እዩ ንዓይ ዘለኒ ማለት እዩ። ብጣዕሚ ጽቡቕ እዩ። ክብሎ ዝደሊ ዋላ ሓንቲ ማለት እዞም ተምሃሮ በዚ ዘለዎ ክቕጽሉ ጥራሕ ኢና ንደሊ ወይ ከዓ ነብል ማለት እዩ። ትስፎ። ይበሃል። ሒዘልኩም መጽየ ዘለኹ ግጥሚ ኮይኑ ነዚ መዓልቲ ኣበባኹም ትገልጽ እንቋዕ ኣብቅዓኩም እያ ትብል። እንቋዕ ኣብቅዓኩም ዮሃና ጀጋኑ የሕዋተይ፣ እንቋዕ ኣብቅዓኩም። ተሓጎሱ ዮሃና ኣብ መዓልቲ ኣበባኹም። ቀትሪ ኣብ ክላስ ለይቲ እውን ብሓሳብ ከይደቀስኩም ንኸተጸውዑ ቤት ትምህርትኹም ጽባሕ ንሃገርኩም ይኣምን እየ ኣነ ርእየ ብጻዕርኹም። እዛ ቤት ትምህርቲ ዝተፈላለየ ዕዮታት ኣብ ዝተፈላለየ ወቕቲ እተከታትል ከይትረፈት ሓንቲ ካብ ሓንቲ። ሒደት ምስ ተረፎ ሃገራዊ መርመራ ኩላ ተምሃራይ መጽናዕቲ ኮይኑ ሓዳራ ሓንቲ ሕቶ ከይትተርፋ ሓንቲ ሕቶ ከይትበኽራ። ገለን ከተጽንዕ ገለን ክትማህለል ገለን ከኣ ኣብ ፍቕሪ ኣወሎ ቅልል ምስ ሞባይል። መን እዩ ሓላፋይ መን እዩ ተራፋይ መን እዩ ተዓዋታይ መን እዩ ተሸላማይ ድቃስ እየ ዝስእን ሓሳባት ከዋህልል። ግን ኩሉ ሓሊፉ ዝተማህለለ ዘጽንዐ ተዓዊቱ ምስ ሞባይል ዝነበረ ኣብኡ ኣሎ ተሰቲቱ ኣብኡ ነቢሩ ኣብኡ እዩ ንሕልፈቱ ክሳዕ ዘየጽንዐ ከምዞም የሕዋቱ። እሞ የሕዋተይ ተሓቢነ እየ ነፊሐ ደረተይ ኣባኹም ራእይ ኣሕዲረ ደልዲሉ እምነተይ ብርሃን እምበር ጸልማት የለን ኣብ ህይወተይ። ሓደራኹም ግና ሓደራኹም ኣይተወድአን ጉዕዞኹም ክሕደስ ዜግነትኩም ከም ብሓድሽ ክትፈልጡ ታሪኽኩም። ታዕሊም ምስ ትምህርቲ ኣማሊእኩም ኩሉ ጃት ተማሂርኩም ማስተር ሰቒልኩም ጌና እዩ መንገድኹም። ፈተና እያ ህይወት ፈተና ዝውዳእ ከይመስለኩም ብሰላም የራኽበና ኣብ ግዜ ዓወትኩም። ዓወት ንሓፋሽ። መጀመርታ ስመይ ሲሞና ኣንዋር ይበሃል። ዝተማሃርኩሉ ቤት ትምህርቲ ዕናቡር። በዚ ሎማዓንቲ ተረኺብናሉ ዘለና መደብ ድማ በዚ ናይ ቃሒቶ ወይ ድማ ጀነራል ዝሓለፍናሉ ብሉፅ ነጥቢ ኣነ ዘምፅኦ 90.4 ኣምፅኤ። በዚ መሰረት ድማ ሰርቲፊኬትና ተሸሊምና ብዝለና በዚ ኣጋጣሚ ማለት እዩ። መጀመርታ ስመይ ናኦም ተስፋማርያም ይበሃል። ዝመፀኹሉ ቤት ትምህርቲ ቤት ትምህርቲ ዕናቡር። ሎማዓንቲ ተረኺብናሉ ዘለና ብምኽንያት ሽልማት ቃሓይቶ ኣዋርድ ነጥበይ ድማ 90.4። በዚ ናይ ሎማዓንቲ መደብ ብጣዕሚ ኢና ሕጉሳት። በዚ ዝሃቡና መተባብዒ ንመጻኢ ድማ ካብዚ ሓይልና ክንመጽእ ድማ ይላቦ። ኤሪ 9 ሜድያ።